ኣለኹ። ይከኣሎ ኩሉ ዝከኣሎ፣ ነብሪ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ሰላም ሰላም፣ ከመይ ኢልኩም ውዒልኩም፣ ከመይ ኢልኩም ኣለኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ነቲ ዝኸበረ ሰላም ዝኸፈለተሉ ዋጋ ዝኸፈለተሉ ኸኣ ህዝብና ህዝቢ ኤርትራ እዩ እሞ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ከመይ ኢልኩም ኣለኹም? ንስኹም ሰላም ከም ትብሉና ኣይጠራጠርኒ። ብወገነይ እውን ሰላም ከም ዘለኹ ከመይ ኣለኻ ኣይትበሎ ኣብ ገጽ ረኣዮ እዩ። እምበኣር ናይ ሎም ምሸት ኣርእስትና መደብና መደብ ደቂ ሓደ ልቢ ከምዚ ኣቐድም ኣቢለ ጽሒፈልኩም ዘለኹ ንኽደግመልኩም ከኣ ገለ ክብለኩም እየ። እሱ ኸኣ እንታይ እዩ ድብል፣ ካብ ዝህልው ኩነታት ማእኸላይ ምብራቕ ንሕና ኤሪትራውያን ወይ ከኣ መንእሰያት ኤሪትራውያን እንታይ ንመሃር እዩ ድብል ኣርእስትና። ኣብዚ ኣተኲርና ምናልባት ብሓደ ሜድያ ኢና ነካይዶ ዘለና መስለኒ፣ እንተዘይተጋግየ እኳ ብክልተ እየ ድብል ዘለኹ፣ ግን ምናልባት ግን ደይኮነ ከይከውን ክንከታተሎ ኢና ብሕጂ ማለት እዩ። ስለዚ ኩልኹም ተኸታተልቲ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ቀኒኹም፣ ከመይ ኢልኩም ኣለኹም? እምበኣር መደብና መደብ ደቂ ሓደ ልቢ ነዚ ህልው ኩነታት እንታይ እዩ፣ ከመይ ከም ዘሎ ኸኣ ገለ ክንብል ኢና። ኦኬይ፣ ኦኬይ። ሕራይ። ኦኬ፣ ኢንቫይት። ኦኬ፣ ኦኬ፣ ኦኬ። ሸር ስክሪን። ኦኬ። ስክሪን፣ ኦኬ፣ ከዛ ዲቢ። ኦኬ፣ ራይ፣ ኦኬ። ምናልባት ኣነ ክንገብሮ ኢና እዚ። ሕራይ ብዝኾነ ብሓደ መደብ እዩ ዝካየድ ዘሎ መስለኒ፣ ምናልባት ናብቲ ኣይተመሓላለፈን ዘሎ። ብዝኾነ ሰናይ ምክታል። ሰላም ዳዊቶም፣ መርሓባ፣ መርሓባ። እስኪ ስማዕ እንተሎ ዳዊተይ ምልክት ግበረለይ። ምልክት መግበረለይ፣ ስማዕ እንተሎ፣ ስማዕ እንተሎ ምልክት ግበረለይ ኢኻ። ይስማዕ ኣሎ እንተ ኢልካኒ ዳዊት ምልክት ግበረለይ ኢኻ ዳዊታ። ሰላም መርሓባ ሄኖጋ ኣባ። ኦኬ፣ መርሓባ ሄኖጋ፣ ዲድ ሰላም ሄኖጋ። ይስማዕ ኣሎ ዶ ዳዊታ? ይስማዕ እንተሎ። ስማዕ እንተሎ ምልክት ግበረለይ። ኦኬ፣ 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 ኦኬ። ስማዕ ኣሎ ማለት እዩ። ኦኬ። ሓንሳብ ኣብዚኣ በሉ ክንሰዳ ኢና እዚኣ። ኦኬ። ኦኬ። ሪስቶር ሞድ። ኦኬ፣ ኦኬ። ኦኬ። ፎርዋርድ። ኦኬ። መጻኹ። ኦኬ። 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 ሓራይ እምበዓር ነዚ ህልው ኩነታት ማእኸላይ ምብራቕ እንታይ ኢና ክንብል? ቴንኪዩ ዳዊታ፣ ኣመስግነካ። መብራህቱ ሞገስ እውን ኣዝየ ደመስግነካ። ኩልኹም እቶም ሕጂ ትኣትዉ ዘለኹም ኣዝየ ደመስግነኩም። ቴንኪዩ። ሕራይ እምበዓር መደብና ተኸታተል፣ መደብና መደብ ደቂ ሓደ ልቢ። ምናልባት እዚ ህልው ኩነታት እንታይ ድመስል፣ ምናልባት ክትኣትዉ ተደሊኹም ክንኣቱ ኢና ኢልኩም ጸሓፉለይ፣ ክእትወኩም እውን ንኽእል እየ ኣብዚ። ብዝኾነ ግን እንታይ ድብል ኩሉ ግዜ ሕጂ እቲ ንሕና ዘለናዮ ኣብ ማእኸላይ ምብራቕሲ እንታይ እዩ ኣጋጢሙ ዘሎ? ሕጂ ንሕና ከም ኤርትራውያን ምስ ምንታይ ኢና ነወዳድሮ? ኩሉ ግዜ ምስ መሪሕነት ናትና ንሓደ መራሒ ሃገር ኢና ነወዳድር። መሪሕነት ምስ መሪሕነት ስለ ዝወዳደር፣ ሃገር ምስ ሃገር ከኣ ትወዳደር ማለት እዩ። ሕጂ ሃገር ምስ ሃገር ክንብል ከለና ብሕጊ ደኣ እምበር ብሰማይ ጠቀስ ፓላሶ ኣይኮናን ክነወዳድረን ማለት እዩ። ንሕና እዚ ናትና መሪሕነት ህዝባዊ ግንባርሲ ኩሉ ግዜ እንታይ እዮም ዝብሉ? ኢደ በዛ ክገብሩኻ ምዕራባውያን ናብ ሓንቲ ሃገር ክኣትዉ ከለዉ ንህላዌኻ ኣስጋኢ እዩ ኩሉ ግዜ። ኩሉ ግዜ ንጥፍኣት ሓንቲ ሃገር እዩ ዝኣቱ ዝኾነ ክኣቱ ከሎ። ሕጂ ገለ ካብቲ ዝብልዎ ሎሚ ሎሚ በጨቕ ዝብሎም ቀደም ካብ ዋላ ብስውር ንሕና ንዓኹም ዝኸውን መንግስቲ፣ ዲሞክራሲያዊ መንግስቲ ክንተኽለልኩም ኢና እዮም ዝብልዎም። ኣብ ሊብያ ርኢና፣ ኣብ ሲርያ ርኢና፣ ሕጂ እውን ኣብ ዒራቕ ንርኢ ኣለና። በዚ ናይ ማእኸላይ ምብራቕ መታን ክንከይድ እንታይ እዮም ዝብልዎም ዘለዉ ንኢራናውያን? ንሕና እወ ንዓና ዝመሳሰል መራሒ ባዕልና መሪጽና ኮፍ ኣቢልና ክንርኢ ንደሊ ኢና እዮም ዝብሉ ዘለዉ። ንመን እዮም ክመርጽሉ? ንህዝቢ ኢራን። ንህዝቢ ኢራን ካብ ኣቦኦም ንላዕሊ ክሓሊ ዝኽእል ምዕራባዊ ኣካል ኣሎ ኢልኩም ትሓስቡ ዶ? ንምንታይ እየን ከ ብምሉአን እዘን ኣህጉር ነብሰን ክኢለን ዘይነብራ? ምኽንያቱ ብኣሜሪካ እየን ኩለን ክመሓደራ ጸኒሐን። ኣብ ነፍሲ ወከፍ ማእኸላይ ምዕራብ ኩሉ እንታይ ኣሎ? መዓስከራት ናይ ወተሃደር ናይ ኣሜሪካ ጸኒሑ ኣሎ ኸኣ ስጋዕ ሕጂ። ኢራን ንምንታይ ክትፈልጦ ጸኒሓ? ብፍላይ ኣብ በዓል ኢማራትን ኣብ በዓል ስዑዲ ዓረብን ዝጸንሐ ብምሉአን እንታይ ኣሎ? መዓስከር ናይ ኣሜሪካ ኣሎ። እዚአን ሕጂ ኣሜሪካውያን ኣብኡ ስለ ዘለዉ፣ ንኣሜሪካውን ተማእዚዘን ስለ ዝኸዳ፣ እንታይ እዮም ዝብልዎን? ዲሞክራሲያውያን ኢሎም ይጽውዕወን። ከም ቀጠር የለን፣ ከም ስዑዲ የለን፣ ከምዚ የለን፣ ከምዚ የለን ተባሂሉ፣ እዚአን ኩለን እንታይ እዩ? ኣብ ዓመት ዘይኮነስ ኣብ መዓልቲ 30,000 መጽሓፍቲ ይጸሓፈለን። እተን ነዚ ኢደበዛ ክኾና ዘይክእላ ኣህጉር ከኣ እንታይ እየን ዝበሃላ? ኣብ መዓልቲ 30 መጽሓፍ ብዲክታተር ዝጸሓፈለን። ካብ ኣህጉር ኣፍሪቃ እንኮ ዘይኮነሲ ካብ ዓለምና እንኮ ምትእትታው ናይ ምዕራባውያን ሓይልታት ዘይብላ ሃገር እንተላ ሃገረ ኤርትራ፣ እዛ ንፈትዋን ነፍቅራን፣ እዚ ሓያልን ዘይርዕድን ዘይንብርከኽን መሪሕነት ህዝባዊ ግንባር እዩ። እቲ ዝኣመነ ክቕበሎ እዩ፣ እቲ ዘይኣመነ ኸኣ ዘይምቕባል ናቱ መሰል ናቱ እዩ። እቲ ሓቂ ግን ንሪኦ ስለ ዘለና ንሕና ምናልባት ኩሉ ግዜ እንተሪእናዮ እሳተን ክኣትዋ ከለዋ ናብ ሓንቲ ሃገር ብምሉእ ናይቲ ሃገር መሓውር ከልምሳ እየን ዝመጻ። ብሃይማኖት ሰበብ ኣትየን ዝተፈላለየ ሃይማኖታት ኣብኡ ይዝርግሓ። ነቲ ሃይማኖት ናይቲ ሃገር ዝነበረ ኸኣ ከም ዘየለ ገብርኦ። ባህሊ ናተን ሒዘን እየን ዝመጻ። ናይ ምዕራባውያን ባህሊ ሒዘን እየን ዝኣትዋ። ነቲ ዝነበረ ባህሊ ይድምስስኦ። ምናልባት ኣብ ነፍሲ ወከፍ ዝኣትዎ ኣህጉር ምዕራብ እንተሪኢኹሞ ቅድም ቀዳማይ ዝጥቀምሉ ዝሙት እዩ። ኣዋልድ ምዕማጽ እዩ። ሃይማኖት ካልእ ኣምጺኻ ምእታው እዩ። ስለዚ እሳቶም ባዕሎም ስለ ዝገብርዎ ግን እዚ ኣይቃላሕን እዩ ኣብ ማስ ሜድያ ዓለም። ኣብ ዓለም ዲሞክራሲ ኣሎ፣ ኣብ ዓለም ናጻ ፕረስ ኣሎ ዝብለኒ ሰብ ተሎ ዘይፈልጣ ነዛ ዓለም ጥራይ እዩ። ከም ንፈልጣ ንሕና ኤርትራውያን ግን ናጻ ፕረስ ዝበሃል ኣብ ዓለም የለን። መሰል ወዲ ሰብ ኣሎ ብሉኻ ኣብ መጽሓፍ እምበር ኣብ ግብሪ የለን። መሰል ኣህጉር ኣሎ ብሉኻ ኣብ መጋባእያ ናቶም ደኣ እምበር ኣብ ባይታ ግን የለን። ስለዚ ንሕና ኩልና ከም ኤርትራውያን ክንሪኦ ከለና እዚ መሪሕነት ህዝባዊ ግንባር ስለምንታይ ተጸላኢ ኮይኑ ኣብዚ ዓለም እንተ ኢልና እንታይ እዮም ዝብሉ መሪሕነት ህዝባዊ ግንባር? ንሕና እዮም ዝብሉ ምእንቲ ትካቦን ምጽወታን ኣብ ትሕቲ ዝኾነ ይኹን ምዕራባዊ እግሪ ኣይንንብርከኽን ኢና። ንሕና ንሕና መሲልና ክንነብር እምበር ምእንቲ ትካቦ ምጽወታ ኣይንሰግድን። ክንሰግድ እንተኾይንና ክንትኩስን ክንጽልን ዝብል ጭርሖ ህዝባዊ ግንባር ኣብዚ ሕጂ ኣነን ንስኹምን ዘለናዮ ዘመን ዘይኮነ ኣብቲ ዝብላዕን ዝስተን ዘይብሉ ኣብቲ ጫካ ዝነበረ ናይ ሳሕል እዩ። ነዚ ጭርሖ እዚ ሒዞም እዮም ህዝባዊ ግንባር ከኣ ናጽነት ምስ ኣምጹ ከኣ ምጽእ ምስ በሉ ነዘን ናይ ሓያላን ንብለን ዘለና ንሕና ዝበልናኩም ግበሩ፣ ባንክታት ዓለም ብኣና ተመሓደሩ፣ ሕጊ ብዓለም ብኣና ተመሓደሩ፣ ሓደ ምርጫ መንግስቲ ባዕልና ዝመረጽናኩም ኮፍ ክነብልኩም ኢላ ምጽእ ምስ በሉ ኣብ ኤርትራ እውን ከምኡ እዮም ኣካይዶም። ሓያል መሪሕነት እንተሎ መን ኢኹም ንስኹም እዩ ድብል። ሕማቕ መሪሕነት እንተሎ ኸዓ ሕራይ እስኹም ዝበልኩምና ንገብር ጸገም ዘሎ ተባሂሉ ይፍቀደሎሞ መዓስከራት። ኣብቲ መዓስከራት እንዲ ነቲ ሃገር ኣበኽቢኽካ ናይ ረብሓታትካ ጸጋ ጎስጒስካ ምኻድ እዩ። ብጀካ እዚ ካልእ የለን። ልዕሊ እዚ ዝገብርኦ ነገር እንተሎ እዘን ንሪኤን ዘለና ኣብ ኢትዮጵያ፣ ኢትዮጵያ ሙሉእ ህዝቢ ዋላ ከምዚ ናይ ኣንጭዋ መፈተኒ ህዝቢ ኢትዮጵያ ከም ድሌቱ ተፈቒዱሉ እዩ። በቶም መሪሕነት ናቶም ከም ድሌቶም። ኣብ በዓል ሊብያ ዝነበረ ኸዓ ማዕመር ቀዛፊ ዲክታተር ተባሂሉ ንማዕመር ቀዛፊ ኸዓ ከም ዝረኣኹሞ ኣጥፊኦም ጸጋታት ናይ ሊብያ ትኩል ተጓሕጒሑ ከይዳ ኣሎ። ሕጂ ንኢራናውያን ከኣ ልክዕ ከምዚ ሰዓቱ ኣኺሉ፣ ንሕና ኢራናውያን፣ ንሕና ዝተኸልናልኩም መንግስቲ ተዘይኮንኩም ኣብዛ ዓለም ክትህልዉ ኣይትኽእሉን ኢኹም እዮም ኢሎሞ። ሕጂ ኣይትኽእሉን ኢኹም እንድሕር ኢሎሞም፣ እዚ እንታይ እዩ ኩሉ ግዜ ዘርእየና ዘሎ? ንሕና ዝበልናኩም መሪሕነት ተዘይኮይኑ፣ እስኹም ዝበልኩሞ መሪሕነት ዝበሃል ኣብዛ ዓለም የለን። እዚ እንድሕር ኢሎም እንታይ ዓቕሚ ክህልወካ ኣለዎ፣ ዓቕሚ እንተዘይብልካ ከዓ ትጠፍእ ማለት እዩ። ኢራናውያን ግን ንሕና ኣይንንብርከኽን ኢና፣ ንሕና ምዕራባውያን ዝመረፅኩምልና መራሒ ኣይንደልን ኢና ስለ ዝበሉ፣ እዚ ኩሉ ኣይሂ ቦምብታት ኣብ ሃገሮም ይዘንብ ኣሎ፣ ኣብ ህዝቦም ይዘንብ ኣሎ፣ ኣብ ጸጋታቶም ይዘንብ ኣሎ። እንታይ ገይሮም እዮም እንድሕር ኢልኩም፣ ዓለም ሕጂ ኣሜሪካ ሓያል ስለ ዝኾነት፣ እስራኤል እውን ሓያል ስለ ዝኾነት፣ ዓለም ከዓ ፍትሒ ስለ ዘይብላ እዩ። ሕጂ ከምዚ ፍላስፋ ወዲ ኤፍሬም ዝብሎ እንታይ እዩ ዝብል መስለኩም? ንሰብ ክትቀትሎ ትኽእል ኢኻ፣ ግን ኣይትስዕሮን ኢኻን። ስለምንታይ ኢኻ ዘይትስዕሮ? እሱ ዝሃነጾ ሓያል ስነ ኣእምሮ ኣቋውማ ኣብቲ ሃገር ስለ ዝገድፍ እዩ። ንኢራናውያን ክቐትልዎም ይኽእሉ እዮም፣ ሃገሮም ክዓኑ ይኽእሉ እዩ፣ ንኢራናውያን ግን ክስዕርዎም ኣይክእሉን እዮም። ብናተይ ርድኢት እዩ። ሕጂ እዚ መሪሕነት ናትና ኩሉ ግዜ ከም ንጥቀመሉ እንታይ ኢና ወይ ከም እንታይ ኢና ኩሉ ግዜ ከም ንዕዘቦ እንታይ ኣሎ መስለኩም? ኩሉ ግዜ ምዕራባውያን ናብ ሓንቲ ሃገር ክኣቱ መሓውር ናይቲ ሃገር እዮም ዘልምሱ። ሃይማኖት፣ ባህሊ፣ ኩሉ እዚ እናልበሱ እዮም ዝኸዱ። እንዳልበሱ፣ እንዳልበሱ፣ እንዳልመሱ፣ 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 እንዳልመሱ እዮም ዝኸዱ። እዚ ሕጂ መስርሕ ናቶም እዩ። ንዕኦም ክትመስል ኣለካ። ንዕኦም እንተዘይመስልካ ግን ምጥፋእካ ኣይተርፈካን እዩ። ስለዚ እቲ መሓውር ናቶም ኩሉ ግዜ እንድሕር ንሰቶም ኣትዮም ዓመፅ ንደቂ ኣንስትዮ ቀዳሞት ንሳቶም እዮም ዝፍፅምሉ። ኣብ ዝኾነ እንድሕር ሪኢኹም ዓቃብ ሰላም ኢሎም ኣትዉ፣ ዝኾነ መዓስከራት ትኽፈት፣ ኩሉ ከዓ እንታይ እዩ? ናይ ጥፍኣት መዓስከራት እዩ። ስለዚ መሪሕነት ህዝባዊ ግንባር ከዓ ነዚ ናይ ጥፍኣት መዓስከራት ገና ኣብ በረኻ ከሎ ስለ ዝፈልጦ፣ ንሕና ጎይቶት ናይ ዓድና እዩ ድብል፣ ንሕና ጎይቶት ኣምባሳደራት ናይ ሃገርና እዩ ድብል። እዚ ስለ ዝበለ ሕጂ ኣብ ማእኸላይ ምብራቕ እንታይ ተፈጢሩ ኣሎ? በዓል ስዑድ እንታይ ኮይነን ይድብደባ ኣለዋ? ናይ ካልኦት ምትእትታው ኣብ ገዝአን ኮፍ ስለ ዘበላ። ንኣብነት ኣብ ስዑዲ ዘሎ መዓስከር ንምንታይ እዩ ተገይሩ? ንምንታይ እዩ ተገይሩ? ምክንያቱ ነዚ ማእኸላይ ምብራቕ ንምቁፅፃር ኢሉ ዝተገብረ እዩ። ኣብ ኢማራት ዝፀንሐ እዚ ኩሉ መዓስከራት ንምንታይ ተገይሩ? ንምንታይ እሱ ከማን ንምቁፅፃር ንዕኦም ክጥዕሞም እዩ። ምክንያቱ ኣብ ማእኸላይ ምብራቕ ሓይሊ ክህልዎም ኣለዎ። እዚ ስለ ዝገብሩ እዮም ከዓ ንሳቶም ኩሉ ግዜ እንታይ ገብሩ? ንሓንቲ ነዛ ሃገር ንሪአን ዘለና፣ ብፍላይ እዘን ናቶ ዝበሃላ፣ እዚአን ኔቶ ዝበሃላ ሕጂ እዚአን እንታይ እየን? ኩለን መዓስከር ናይ ኣሜሪካ ዘይብለን የለዋን። ኣሜሪካ ዝበለተን ከዓ እሺ እንተዘይለን እንታይ ይገብረን ኣሎ? ትራምፕ እንታይ ይገብረን ኣሎ? ልሙሳት ይብለን ኣሎ። እንታይ ስለ ዝኾና ለሚሰን? ሃብቲ ስለ ዝሰኣና ኣይኮነን፣ መርሒነት ስለ ዝሰኣና እዩ። ቴክኖሎጂ ስለ ዝሰኣና ኣይኮነን፣ እንታይ ዳ መርሒነት ዝበሃል የለን፣ ርእስኻ ምኽኣል ዝበሃል የለን። ርእስኻ ምኽኣል ኣብ ዓለም እቲ ዝሓየለ መራሒ ጥራይ ድምክቶ። ካብ ዓለም ክንጸል እዩ፣ ከምዚ ናይ ኤርትራ። እዚ ኩሉ ኣብ ኤርትራ እገዳ ዝወርድ ዘሎ እገዳ፣ እገዳ፣ እገዳ እንታይ እዩ? ኣብነት ንኣፍሪቃ ከይትኸውን፣ ኣብነት ንዓለም ከይትኸውን እዩ። እሰን ዝበልኦ እንተዘይገረንካ፣ ምክንያቱ እቲ ኢምፓየር ኣሜሪካ ሒዛቶ ስለ ዘላ፣ ኣሜሪካ ከዓ እንታይ እያ? ኣነ ዝበልኩኹም ግበሩ፣ እንተዘይጌርኩም ከዓ ከርእየኩም እየ ትብል ዘላ። ነዚ ስለ ንፈልጥ ኢና ከዓ ንሕና መንግስቲ ኤርትራ እዚ ወሪድዎ ዘሎ ኣብ ልዕሊኡ ኣደራዕ፣ እዚ ኩሉ ጸርፊ፣ እዚ ኩሉ ዝበሃል ዘሎ ኩሉ እንታይ እዩ? ብናቶም መምርሒ ስለ ዘይከደ፣ ንኤሪትራ ከዓ እቲ መሬት ንሳቶም ዝደልይዎ ስለ ዘየፍቀደ። ምክንያቱ መንግስቲ ኤርትራ ንኢራን ኣይሽየጥ፣ ንእስራኤል ኣይሽየጥ። ሓቲተን ዶ? እወ፣ እስራኤል ሓቲታ፣ ኢራን ሓቲታ፣ ኣሜሪካ ቅድሚ ኩሎም ሓቲታ። ድሕሪ ናጽነት ምስ መጸት መዓስከር ክኸፍቱ፣ ኣብ ዳህላክ ክኸፍቱ ኩሉ ተሓቲቱ። እዚ ግን ንሕና ናይ ገዛእ ርእስና ጎይቶት ኢና ዝበለ መሪሕነት ህዝባዊ ግንባር እዩ። ካብኡ እዩ እቲ ፍሕፍሐ ናይ ኣሜሪካ ከዓ ዝጅምር ድሕሪ ናጽነት። መዓስከር ዝበሃል ኣብዚ ኣይነፍቅድን ኢና። ካምፓኒታት ተፈቒዱ፣ ካምፓኒታት ክሰርሑ ግን ናትና ሰራሕተኛ፣ ናትና ሓለዋ፣ ብጀካ እቶም ሰብ ሞያ ኣብዚ ሃገር ምቕማጥ ኣይፍቀድን ኢልዎም። ካብኡ እቲ ፍሕፍሐ ጀሚሩ። ሕጂ ራእይዎ ማዕረ ክንደይ እዩ እቲ ርእስኻ ምኽኣል መንግስቲ ኤርትራ ዝኣምነሉ ማለት እዩ። መንግስቲ ኤርትራ ካብ ዘፍረናዮ ንሓ ሓሊብና ጻባ ንሰቲ እዩ ድብል። መንግስቲ ኤርትራ ካብ ዝሓረስናዮ እኽሊ ኣፍሪና ንምገብ እዩ ድብል። መንግስቲ ኤርትራ ካብ ዝሓረስናያ ጡጥ፣ ካብ ዘፍረናያ ጡጥ ፈቲልና ንኽደን እዩ ዝብል። ዓለም ነዚ ግን ኣይትፈትዎን እያ። እዚ ስለ ዝበለ ከኣ እዩ ኩሉ ግዜ ናይ ገዛእ ርእስና ጎይቶት ኮይንና ንነብር ዘለና። ጎይቶት ምዕራባውያን ንሪኤን ኣለና፣ ኣብ ሓዊ ይቃጸላ ኣለዋ። ስለዚ መንእሰያት ኤርትራ ካብዚ እንታይ ንምሃር? መንግስቲ ኤርትራ ማዕረ ክንደይ ንመጻኢ ወለዶ ከም ዝሓስብ፣ መንግስቲ ኤርትራ ማዕረ ክንደይ ነዛ ሃገር እዚኣ ንጽቡቕ ከም ዝምነ፣ መንግስቲ ኤርትራ ማዕረ ክንደይ ነዛ ዓለም ቅድሚኣ ከይዱ ከም ዘሎ እዩ ደርእየና ዘሎ። ንሕና ግን ኣነን ንስኹምን ዘይንፈልጥ እንታይ ንገብር? ኣብዚ ኮይኖም እንታይ ገብሩ? ይበኣሱ። ኣብዚ ኮይኖም እንታይ ገብሩ? ንቋየቕ። ዘቋየቕ ምኽንያት ነይርና? የብልናን። ክንቋየቕ ግብኣና? ኣይግብኣናን እዩ። እንታይ ደኣ? ሕድሕድ ክንተሓላለ ግብኣና። ሕድሕድ ክንፋቐር ግብኣና። ነዚ ኩነታት ከኣ ክነንብቦ ግብኣና እዩ። እዛ ዓለም ንሪኣ ዘለና፣ እዛ ቀይናን ዓለም ናበይ ገጹ ከይዳ ኣሎ? ክንግንዘቦ ይግብኣና። ከምዚ ናትና መሪሕነት ዝበሃል ኣብዛ ዓለም ዳርጋ የለን ክትብል ትኽእል ኢኻ። ኢትዮጵያ እንታይ እዩ? ስረቕ ሰራቓይ እዩ፣ ሕረድ ሓራዳይ እዩ፣ ዝመት ዘማታይ እዩ። ኢትዮጵያ እዛ ንሪኣ ጎረቤትና። ኩለን እዘን ምዕራብ ተሪእኹመን፣ ዋላ ኣብ ኣህጉረ ዓራብ እንተሪእኹመን እንታይ እዩ? ከም ድሌትካ እዩ። ሓደ ንጉስ ተባሂሉ ጸጋታት ናይቲ ሃገር ከም ድሌቱ ድሌቱ ገብሮ። ምኽንያቱ እሶም ስለ ዘለዉ እዮም ብድሕሪኡ። ንኤሪትራ ግን እንታይ ይብልዎ? ነቲ ክዳንና ዝኽደን መራሒ፣ ነቲ ንሕና ዝምገቦ ንምገብ፣ ነቲ ንሕና ንለብሶ ጫማ ዝለብስ ዲክታተር ይብልዎ። ኣብ ዓለም ከምኡ እውን ደሊኻ ኣይትረክብን ኢኻ። ንትምክሕቲ ንጃህራ ስለ ዘይኮነ፣ እንታይ ደኣ ብዓይንና ንሪኦ ብእዝንና ንሰምዖ ስለ ዘለና። መራሕቲ ናይ ዓለም እንታይ ይገብሩ ኣለዉ? ንኹሉ ነቲ ሃገር ነቲ ህዝብን ሸይጦም ጸጋታቶም ኣብ ባንክታት እትዉ ኣለዉ። ንኣብነት ብምሉእ ኢትዮጵያ ሸይጦም ንምዕራባውያን ዝሃቡ። ሕጂ መሪሕነት እንታይ እዩ? ብዲሞክራሲ ትፍለጥ ኢትዮጵያ ማለት እዩ። እዚአን ኩለን ንገብረን ዘለና በዓል እስራኤል ከዓ ሕጂ እንታይ ይገብራ ኣለዋ? ቅዱስ ቦታ እዩ። መንግስቲ እስራኤል እኮ እግዚኣብሄር እዩ ምስኡ ዝሕግዞ። እግዚኣብሄር እኮ ቃል ኣትዩሉ እዩ። እስራኤል ትበሃል ሃገር እኮ ኣይትሰዓርን እያን። እስራኤል ትበሃል ሃገር እኮ ከምዚ እዩ ትበሃል። ከምኡ ኣይኮነን። ቅዱስ ናይ ቅድስና ትሰርሕ እዩ። ፓላሶት እንዳማትካ ትዘምት እንድሕር ኮንካ፣ ትዕኑ እንድሕር ኮንካ፣ ህፃውንቲ ናይ ቆልዑ ትቐትል እንድሕር ኮንካ፣ ኣበይ ኣሎ እቲ ቅድስና? ኣበይ ኣለዉ ደቂ ፈለስጤም ኢልኩም ትሓቱ ዶ? እዚ ኩሉ ንጹህ ደም ዝፈሰሰ ኣበይ ኣሎ ዳ እቲ ፍትሒ ናይ እግዚኣብሔር መንግስቲ፣ ናይ እግዚኣብሔር ሃገር ተባሂሉ ዝፍለጥ? የለን። ስለዚ ቅድስና ኣበይ እዩ ዘሎ እንድሕር ኢልካ፣ ዝሓመመ ዝበጽሕ፣ ዝዓረቐ ዝኸድን፣ ዝጠመየ ዝዕንግል፣ ብጻየይ ብጸይተይ ሓወይ ድብል ምስ ጎረባብቱ፣ ኣባና ዘሎ ሰላም ኣብ ኩሉ ዓለም ክሰፍን ድብል፣ ኣብ ጎረቤትና ዝኾነ ሽግርን መከራን ክፍጠር ኣይንደልን ድብል። እዚ መሪሕነት ከምኡ እንተዝኸውን እንታይ ምበለ? ናይ ሰላም ንጉስ ተባሂሉ፣ ናይ እግዚኣብሔር ንጉስ ምበልና። ኣብ እስራኤል ግን ከምኡ ዓይነት ንግስነት የለን። እስራኤል ክትምስረት ከላ ኣብ 1948 ኣሜሪካን እንግሊዝን ኮፍ ኣቢሎም ዝሰርሕዋ ሃገር እያ። ኣብ ኤሽያ ወይ ከዓ ኣብዚ ምዕራባዊ ንብሎ ዘለና ኣብዚ ምብራቓዊ ኤሽያ ዝበሃል ሓንቲ ሃገር ክንፈጥር ኣለና ኢሎም። እዚኦም ካብ መን እዮም? ካብ ፈለስጤም ምህዝ ኣቢሎም ኣብ ፈለስጤም ኣብ ጸግዒ ጽግዕ ኣቢሎም እስራኤል ዝበሃል። ብእስራኤል ብቅድስና ብየሩሳሌም ብገለ ብገለ እዚ ኩሉ ተማሂዙ ንሕና ዓሸሽኻ 200 ዓመት ዝገበረ ወይ 2026 ዓመት ስለ ዝገበረ ንሕና ኣይንፈልጦን ኢና፣ ከምኡ እዩ ዝመስለና እቲ ታሪኽ። እቲ ታሪኽ ግን ከምኡ ኣይኮነን። መን እያ እታ ቅድስቲ ሃገር? በጀካ እግዚኣብሔር ዝፈልጣ የለን። ቅድስቲ ሃገር ኤርትራ ክትከውን ትኽእል፣ ግብፂ ክትከውን ትኽእል፣ የመን ክትከውን ትኽእል። እዚ ዝበሃል ዘሎ ቅድስና ዝበሃል ዘሎ ኣብ እስራኤል ግን ብዓለም ፍልስፍና ናይ ምዕራባውያን ዝመሃዝዎ እዩ። እምበር እግዚኣብሔር እንድሕር ናይ እግዚኣብሔር መንግስቲ ኮንካ ቅተል ሕረድ ኣይብለካን። ስለዚ ንሕና ክነንብቦ ዘለና እዚ መሪሕነት ናትና ንመጻኢ ወለዶ ሃገር ከይትብከል፣ ሃገር ከይትዝመት፣ ጸጋታታ ከይዝመት፣ ህዝባ ከይብከል፣ ባህላ ከይብከል፣ ታሪኻ ከይብከል፣ ሃይማኖት ከይተረፈ ከይብከል ጠጠው ኢሉ ዝሓድር መሪሕነት ህዝባዊ ግንባር ንዲሞክራስን ፍትሕን ዝበሃል ኣለና። ኩላህና ንፈልጦ ዲና? ንጥቀመሉ ከለና ዲና? ገሌና እንታይ ኢና ንብል? ዲክታተር። እሳቶም ዝጸሓፍዎ መጽሓፍቲ ነንብብ። እሳቶም ዝሓተምዎ ሙዚቃ ኸኣ ንሰምዕ። እታ ሙዚቃ ዝሓተምዋ ልዕሊ 15 ዓመት ዲክታተር፣ ዲክታተር፣ ዳውን፣ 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 ዳውን። እዚኣ ጥራይ ኢና ንሰምዕ። እዚ ሙዚቃ እዩ። ሙዚቃ ናይ ምዕራባውያን ካ እዩ። ኣብ ዓለም ዲሞክራሲ እንተዝህሉስ ካብ ኣሜሪካስ እንታይ ክገብሩ እዮም ንኤሽያ መጺኦም ኢልኩም ትሓስቡ? ዲሞክራሲ እንተዝህሉስ ካብ ኣሜሪካ መጺኦም ንህዝቢ ዒራቕ ንምንታይ ኣጽኒቶም? ንመራሒ ዒራቕ ስለምንታይ ቀቲሎም ሓኒቖም ዝብል የለን። ዲክታተር እዩ ሰዳም ነይሩ ተባሂሉ። ሰዳም ንዒራቓውያን መንግስቶም እዩ። ዲክታተር ይኹን ኣይኹን ዒራቓውያን ጥራይ ክፈርድዎ ዝግባእ ነይሩ። ስዩም ክገብርዎ ዝግባእ ነይሩ። ልዕሊኡ ክገብርዎ ዝግባእ ወላ ሓንቲ ኣይነበሮምን። ዓለም ግን እንታይ እያ? ኣነ ሓያል፣ ኣነ ዝበልኩኻ ግበር። እንታይ እዮም መመኽኔታ መመሰመስኻ እዮም ዝቐርቡ። ኩሉ ግዜ ክቐርቡ ከለዉ ኸ እንታይ እዩ? ኒኩለር ተፍርላ፣ ከምዚ ኣለዋ፣ ኣስጋኣ ንዓለም ኣለዋ። እሳቶም ዝምንንዎ ኣፅዋር ሓንቲ ሃገር እንተወነነት ንዓለም ኖ ንሕና ኢና ሓያላት፣ ንሕና ኢና ምሁራት እዮም ከዓ ዝብሉ። ምክንያቱ ኢራን ስለ ዘይሓስቡ እንተሒዞሞ ዓለም ከጥፍኡ እዮም ይብሉኻ። እሳቶም ዓለም ኣጥፍእዋ ኣለዉ። ምዕራባውያን መንእሰያት ኤርትራ ብፍላይ ነቕልበሉ እንተለና ነዚ ዓለም እዚ እሳቶም እዮም ንዓለም ዘጥፍኡ ዘለዉ። በቲ እሶም ዝሰርሕዎ ኣፅዋር ዓለም ትጠፍእ ኣላ። እሳቶም ከጥፍኡ ሓላል፣ ካልኦት ሃገራት ከዓ ዕጥቀን ከይዓጥቃ ከዓ ሓራም ይበሃል ማለት እዩ። ሕጂ ንሕና እንታይ ንገብር? ንሳቶም ዝደገምዎ ካብ ንደግም፣ እዚ ማእኸላይ ምብራቕ ሕጂ ንዓና ሓደ ዓቢ ትምህርቲ እዩ። ካብዚ ብዙሕ ኢና ንመሃር ንሕና። ሕጂ ዓበይቲ መፅሓፍቲ እዩ። እቲ ናይ ሊብያ ኣንበብናዮ እንተሓሊፉ ሕጂ ነንብቦ። ናይ ሰዳም እንተዘንበብና ሕጂ ነንብብ። ናይ ሲርያ እንተዘንቢብና ሕጂ ነንብብ። ኣብዚ ማእኸላይ ምብራቕ ተፈጢሩ ዘሎ ኣብ ኢራናውያን ከ፣ ኢራናውያን ንሕና ዝበልናኩም፣ ንሕና ዝመረፅናኩም መራሒ እንተዘይገይርኩም ካብዛ ዓለም ክነፅንተኩም ኢና በሃል ኣሎ። እንታይ ምገበርኩም ሕጂ ንስኹም? ኣቦኻን ኣዴኻን መንጢሎም ካልእ ኣቦን ኣደን ክንበካ እዮም ዝብልዎም ዘለዉ። ትቕበልዎ ዶ ንስኻትኩም? ብፍላይ ፍልይ ዝበለ ኣረኣያ ዘለኩም ሰባት ትቕበልዎ ነዚ? ኣነ ነዚ ድቕበል ኣሎ ይብልን እየን። እንታይ ዳ ዝተፃሓፈ መፅሓፍቲ ናቶም እንድሕር ተንብብ ኮንካ እሱ ይመልእ ሓንጎልካ። ካልእ ሚሞሪ ምስ መልአ መቐበሊ ትስእነሉ። የማን ፀጋም ኣይትብልን ኢኻን። ግን ደሊት ክትብሎ ኣለኻ ነቲ ዘየለ። ሰሌክት ጌርካ ነቲ ዘየድሊ ደሊት በሎ። ድሕሪኡ ዘሮ ምስ ኮነ ሓንገልካ ካልእ እትወሉ። መብዛሕትና ግን እንታይ እዩ? ናይ ካልእ ኣእምሮ ናይ ምዕራባውያን ዝፀሓፍዎ መፅሓፍትን ሙዚቃን መሊእና ካልእ ኣይንቕበል ኢና ንብል ኣለና። እሱ ግን ኣይኮነን። መንግስቲ ኤርትራ እቲ ዝሓየለን በሊሕን ነዛ ዓለም ቅድሚኡ ዳርጋ ናይ 30 ዓመት ነዛ ዓለም ቀዲምዋ እንተበልኩ ምግናን ኣይኮነን። ዓለም እንታይ እያ ትደሊ? ክትኣቱ ከላ ንዓኻ ክትገዝኣካ፣ ንዓኻ ክተድንነካ ብምምስምስ እያ ትመፅእ። ክንሕግዘኩም እንዲና፣ ንሕና ድኻታት ኢኹም፣ ንስኹም ገንዘብ ክንበኩም ኢና፣ ከምዚ ክንገብር ኢና፣ ሰራዊት ኣጣይሱ እንኩም ገንዘብ ተባሂሉ ነይሩ ኤርትራ። በቃ ነዞም ስንኩላን ነዞም ወታደር ኣጣይስዎም። ንምንታይ? ምክንያቱ ገንዘብ ክንበኩም ኢና፣ ይኣኽለኩም እዩ፣ ሕጂ ሰላም ኮይኑ እዩ። እሳቶም ከዓ ስጋ ኣፍንጮም ኣፅዋር ዝዓጠቑ፣ ስጋ ኣፍንጮም እልቢ ዘይብሎም ወታደራት ኣለዎም። ንሓንቲ ሃገር ግን እንታይ ይገብሩላ? ወታደራት ይፅብፅብላ። 20,000 ኣኽለኩም እዩ፣ 30,000 ኣኽለኩም እዩ፣ ወታደራት ኣይተብዝሑ፣ ሃገር ኣገልግሎት ከዓ ጠጠው ኣብልዎ፣ እዚኦም ዝብሉ። ሕጂ ነዞም ከምዚ ዝገብሩ ምዕራባውያን ነዚ እንድሕር ዘይነንብብ ኮይና መንእሰያት የለናን ማለት እኮ እዩ። ነንብቦ እስኪ ሕጂ ኣብዚ ኢራን ዝግበር ዘሎ። ሕጂ መብዛሕትኹም ሕጂ ከም ሃይማኖት እዩ ዝመስለኩም። ናይ ገሊኹም ናይ እስራኤል ደገፍቲ ትበዝሑ ኣለኹም ኣብዚ ፌስቡክ፣ ኣብዚ መራኸቢ ብዙሃን ትፅሕፉ፣ እስራኤል ክትስዕር ኣለዋ፣ በቃ እዚኦም ዓረብ እዮም፣ እዚኦም ኣስላም እዮም፣ እዚኦም ክፀንቱ ኣለዎም፣ ከምኡ ትብሉ ትፅሕፉ ኣለኹም ገሊኦም። መን እዩ ዓረብ? መን እዩ ዘይዓረብ? መን እዩ ኣማኒ? መን እዩ ዘይኣማኒ? መን እዩ ክርስትያን? መን እዩ ምስልምና? ኣብ ሃገሩ ዘሎ ተደልዩ ምስሊም ይእመን፣ ተደልዩ እሁዳ እመን፣ ተደልዩ ክርስትና እመን፣ ተደልዩ ኣይኣምን ኢሉ ዋላ ካልእ ካ ይእመን፣ ዋላ ሰይጣን እመን፣ መሰሉ ናይታ ሃገር እዩ። እስኹም እመኑ፣ እስኹም ኣይትእመኑ ዝብል ግን ኣብ ሕጊ ዓለም የለን። ዓለም ግን ከምዚ ትርእይዋ ዘለኹም ንረብሓኣ ክትብል ኣብዚ ከባቢ ህኮት ፈጢራ፣ ጸጋታት ናይ ዓለም እዚ ዝረኣኹሞ። ሕጂ ኣሜሪካ ጉዳ ዝፍለጥ ዘሎ፣ እዚ ኩሉ መዓስከራት ኣብ ማእኸላይ ምብራቕ ዝነበረ ሰብ ኣይፈልጥን እዩ ዝበዝሕ። ውሑድ ሰብ ክፈልጥ ይኽእል እዩ፣ ዝበዝሕ ግን ኣይፈልጥን እዩ። ኢማራት ናይ ኢማራት እያ። ስለምንታይ ኢማራት ናይ ኣሜሪካ ሰራዊት ኣኸፍሉ? ስዑዲ ናይ መን እያ? ናይ ስዑዳውያን እያ። ስዑዳውያን ግን ኣይመርሕዋን እዮም፣ ኣሜሪካ ከመሓድርዋ ጸኒሖም። ኣብ ስዑዲ እኮ ብክሳዱ ሰብ እንዳተሓረደ እኮ ሓላል እኮ እዩ። ኣሜሪካ እኮ ኣለዉ ይተሓረድ፣ ግን ኣሜሪካዊ ግን ምሽ ክሕረድ በታ ጽርግያ እንድሕር ሓሊፉ ደኒኖም እዮም ስዑዳውያን ዘሕልፍዎ። ዝኾነ ዜጋ ናይ ኣሜሪካ። ራይ ሕጂ ማዕረ ክንደይ ኣብ ሓንቲ ሃገር ከለኻስ ኣብ መግዛእቲ ትኣቱ፣ ምዕቡል መግዛእቲ ትበሃል እዚ። መንግስትና ነዚ ስለ ዝፈልጥ እዩ። ንሕና እንታይ ኢሉ ንኹሉ ብሃይማኖት ፈቲኖምና ኣይተኻኣልናን፣ ብኣውራጃ ፈቲኖምና ኣይተኻኣልናን። እንታይ ደይገበሩ? ብዓሌት ፈቲኖም ኣይተኻኣልናን፣ ብባሕሪ ፈቲኖም ኣይተኻኣልናን። የመን ጀሚሮምና፣ ጅቡቲ ጀሚሮምና ኣይተኻኣለን። ብባሕሪ ተጀሚሩ ብሱዳን፣ ብመሬት ኣይተኻኣለን። ናብ ኢትዮጵያ ሰጊሩ ኣይተኻኣለን። እንታይ ክገብሩ ኣለዎም ሕጂ? ክቕየር ኣለዎ እዚ መንግስቲ ዝብሎ። ሃገር ኣገልግሎት ጠጠው ክብል ኣለዎ። ንምንታይ ሃገር ኣገልግሎት ጠጠው? መሰል ናይ ኤርትራ እኮ እዩ። ኤርትራ ሃገራዊ ኣገልግሎት ክጠጠው ክተብሎን ክትገድፎን ናታ መሰል እዩ። የመን ከምኡ፣ ስዑዲ ከምኡ። ግን እንድሕር መጉዚነት ኮንካ ግን የለኻን። መጉዚነት ዝበሃል ግን ኣብዚ ማእኸላይ ምብራቕ ዝረኣናዮ ሕጂ ኩሉ ኣህጉር ብመጉዚነት ይመሓደር ጸኒሑ። ኢቭን ኣብዚ ኤውሮጳ ዘሎ ኣብዘን ኔቶ ንብለን ኩሉ መዓስከራት ናይ ኣሜሪካ ኣሎ። ምክንያቱ ኢራናውያን ይፈልጥዎ እዮም፣ እጠንቅቕዎም ኣለዉ። ኣብ ጥልያን ኣሎ፣ ኣብ ጥልያን ገለገለ ፖለቲከኛታት ኣውፅዎም ይብሉ ኣለዉ። ኣውፅዎም ሓዊ ከይትኽዕውልና። ኣውፅዎም፣ ካብዚ ኣውፅዎም፣ ሓዊ ከይትኽዕሉልና ብሉ ኣለዉ። ንምንታይ? ጣልያን መንግስቲ ኣለዋ እንዲ፣ መንግስታስ ባዕላ ዘይትኸውን የለን። ጣልያን ግን ኣብ ካልእ ሃገር ግን መንግስቲ ከዓ ትፈጥር። ነዛ ዓዳ ዘይሓለወት፣ ንዓዳ ዘይተቆፃፀረት መዓስከር ትገብር ትርእይዋ። እንኮ ኣብዛ ሃገር ናይ ካልእ መዓስከር ኣይነፍቅድን ትብል ኣብዚ ኤውሮጳ እንተሪኢኹም፣ ዝኾነት እንተሪኢኹም ስዊዘርላንድ እያ። ብሰማይ ዝኾነ ወተሃደር ናይ ኣሜሪካ ክሓልፍ ኣይነፍቅድን ኢሎም ጠጠው ኢሎም። ኩለን እዚአን ትሪኦን ዓበይቲ ሃገራት፣ በዓል ጀርመን በልወን፣ በዓል እንግሊዝ፣ በዓል ገለ እንታይ ገይረን? ወላ ሓንቲ። ሕራይ ይብላ ሓንሳእ፣ ጸና ሓንሳእ ኣብ ጎንኹም ኣለና፣ ሓንሳእ ከዓ ኣይዋጻናን ይብላ። ምኽንያቱ ፉል ኮንፊደንስ የለን ኣብዚ። ፉል ኮንፊደንስ ዘለዎ ሓንቲ ብወግዒ ዝነጸገቶ ናይ ሃገረ ስዊዘርላንድ እያ። ክንዲ ኤርትራ፣ ክንዲ ፍርቂ ኤርትራ ትኾን ሃገር እያ። ግን ንሃገሮም ንሕና ባዕልና ጎይተት ዝብሉ እዮም። ናቶም ባህሊ፣ ናቶም ታሪኽ ኣዝዩ ዘሐጉሰካ እዩ። ኮፍ ኢልካ እንተሰሚዕካዮ ከም ባህሎምን ታሪኾምን ከም ጭውነት ናቶም የለን። ኣነ ንምንታይ የመሳስል እንተሪኢኻ፣ ንኤርትራዊ የመሳስል ባህሪኦም። ዋላ ትብዓቶም፣ ዋላ ጸጥታ ሃገሮም። ሕንቅል ሕንቅሊተይ ዝበሃል ኣብ ስዊዘርላንድ ኣይሰርሕን እዩ። እዚኦም እዮም እቶም ኣህጉር ዝበሃሉ። ሃገር ከምኡ እንተዝኸውን ነንሕድሕዳ ተኸባቢራ ምነበረት። ኣህጉር ዓለም ግን ከምኡ ኣይጸንሐትን። እዚ ምትእትታው ናይ ኣሜሪካ ንኹለን ሃገር ኣልሚስወን። ምስ ለመሳ ሰማይ የለን ጠጠው፣ ምድሪ የለን ጠጠው፣ ባሕሪ የለን ጠጠው። እስራኤል ነዛ ሓያል ትብልዋ ዘለኹም ኣሜሪካ ትሓግዘና ትብል ኣላ። ኔቶ ከዓ ትሓግዘና እባ። ምኽንያቱ ስጋዕኡ ዝውንጨፍ ኣፅዋር ኣለዎም ኢላ እስራኤል። ኣበይ ደኣ ኣሎ እቲ ሓይሊ ናይ እስራኤል? ከም እስራኤል ሓያል ሃገር ተባሂሉ ግን ኣብ ነፍሲ ወከፍ ሓንጎል ዘሪኦሞ። እስራኤል ዓመት ክትዋጋእ ኣይትኽእልን እያ በይና። ከምዚ ንሕና 30 ዓመት ዝተዋጋእናዮ ዓመት ክትዋጋእ ትኽእል ሃገር የለን ኣብ እስራኤል። እመኑ ኣይትእመኑ እየ ድብለኩም። እስራኤል ፖራሶ ናይ ህዝቢ እያ ተፍርስ፣ ህዝብኻ እያ ተጽንት። ኣየናይ ወተሃደር ናይ መን ሽሙ ዝቐተለ ትሪኢኹማ ዲኹም? ኣብዚ ጎረቤቶም ሃገር ነዞም ኣሕዋቶም ደቂ ሓቦኦም ክቐትሉ ከለዉ ኣነ ወተሃደር ዝመተ ኣይረኣኹን። ወተሃደር ዝተማረኸ ከማን ኣይረኣኹን። በጀካ ሲቪል ተጠርጢርካ ወተሃደር ኢኻ ተባሂልካ ከምዚ ጎረቤትና ዝገብርዎ ዝነበሩ ንሓደ ሲቪል ኤርትራዊ ወተሃደር ኢኻ ኢሎም እትዎ። ኣብ ህዝብን ኣብ ፖላሶ ኣዕኒኻ እዚ ብጅግንነት ትቁጸር? ጅግንነት ኣይኮነን እዚ። እንታይ ዳ ድንቁርና እየ ንድብሎ ኣነ። ስንፍናኻ እዩ። ዓድታት ኣዕኒኻ ወላ ሓንቲ የለን። ሕራይ ብሞሳድ ስለያ ነቶም ዝደለየቶም ትቐትሎም ኣላ፣ መሰል ናታ እዩ፣ ድሌታ ትግበር። እቲ ሕቶ ግን ኣብ ሓንቲ ሃገር ካብ ኢድ ምትእትታው፣ ሃገርካ ምህናጽ፣ ምስ ጎረባብትኻ ሰላምን ፍቕርን ምንባር፣ እዚ እቲ ዝበለጸን እቲ ዝመቀረን ይግባእ ነይሩ። ኣይተኻእለን ግን ዓለም ነዚ ኢድ ምትእትታው ግን ንሕና ኤርትራውያን መንእሰያት እንታይ ንመሃር ኣለና ካብዚ ማእኸላይ ምብራቕ? ከም መንግስቲ ኤርትራ ሓያል ንሕጅን ን100 ዓመት መጻኢ ወለዶታትን ሃገር ዘውሕስን ሃገር ዝዕቅብን ሃይማኖትን ታሪኽን ዓቂቡ ዝኸይድ መሪሕነት ዓቢ ትምህርቲ እዩ ንዓና። ዓቢ መጽሓፍ እዩ መንግስትና ሕጂ። ዓቢ መጽሓፍ እዩ። ኩለን ክኣትዋ ከለዋ ቅድም ንዐአን ድዕኒ፣ ንዐአን ድዕኑ። ብኩሉ ብልሽውናኻ ዝተበላሸ፣ እሶም ዝኣተዎ ዘይተበላሸወ ሃገር የለን። ካብቲ ዝተሓተ ዝሙት ኣትሒዝካ ስጋዕ እቲ ስርቅን ምጥፍፋን ምቅታልን ኣብ ዝኾነ ንሳቶም ዝኣተዎ ሃገር ኣሎ። ካብዚ ንሕና ኤርትራውያን እንታይ ንመሃር ተኢልና ዓቢ ትምህርቲ እዩ። ነብስኻ ምኽኣል እዩ። ብታሪኽካ ነብስኻ ምኽኣል፣ ብሃይማኖትካ ነብስኻ ምኽኣል፣ ብባህልኻ ነብስኻ ምኽኣል፣ ብመግቢ ነብስኻ ምኽኣል፣ ብውትድርና ነብስኻ ምኽኣል፣ ብጸጥታ ነብስኻ ምኽኣል፣ ብልምዓት ነብስኻ ምኽኣል። እዚ መሪሕነት ህዝባዊ ግንባር ኣዝዩ ረቂቕን በሊሕን ምዃኑ ቀደም እኳ ላ ንፈልጦ እንተነበርና፣ መመሊሱ ግን ኣብ ሓንጎልካ ዝመጽእ መንግስቲ እዩ። መመሊሱ ድሕይል፣ መመሊሱ ዝበርሃልካ እዩ። ቀደም እንታይ ይብል ነይሩ? እሳተን ሓዊ ድናኸሳሉ፣ ንሕና ብቴሌቪዥን መስኮት ንሪኦሉ ግዜ ክመጽእ ኢልዎም። ሕጂ ራእይወን። እዘን ብኣና ዝስሕቓ ዝነበራ ሓዊ ይናኸሳ ኣለዋ። እዚ ሓደ ነቢ እዩ ከምኡ ዝንበ። ዓለም ትዕልቕልቐሉ፣ ሕድሕድ ትበላልዓሉ ክመጽእ እዩ። ንሕና ንረግኣሉ ዘመን ክመጽእ ኢልዎም። ይረግእ ኣሎ ብኤርትራ ሕጂ ራእይዎ። ንምንታይ ናይ ደሴት ሰላም ኮይንና ንነብር ዘለና? ካብ በኹሪ ሕሳስ ልደ እናተኸፍሎ ዝነብር ዘሎ እዩ። ንኹሉ ወተሃደር ኤርትራ ባርያ ኢኹም ትብሉ። እወ ባሮት እዮም። ባሮት ግን ንምዕራባውያን ባሮት ኮይንና ኣይንፈልጥን። ባሮት ክንከውን ዘየፍቀደ መሪሕነት ግን ኣለና። ባሮት ንመን ኢና? ባሮት ንነብስና፣ ንመሰልና፣ ንህዝብና፣ ንሃገርና እዩ። ኩሉ ሰራዊት ኤርትራ ባርያ እዩ እንተልካ፣ እወ ኣገልጋሊ እዩ። ኣገልጋሊ ህዝቡን ሃገሩን እዩ። እዚ ባርነት እንድሕር ዝቆጽሮ ኮይኖም ጽቡቕ ባርነት እዩ፣ ንቀበሎ። ንሳቶም ድሌቶም ተርጉሞ፣ ንሕና ግን ንምንታይ እዩ? ባሮት ናይ ሃገርን ህዝብን ምዃን ግን ንዓና ክብርታት ህበና እዩ። ሕጂ ኩሉ ግዜ ነዚ ንሕና ንሪኦ ዘለና ኣብ ማእኸላይ ምብራቕ ከኣ ንሕና መንእሰያት ኤርትራ ብፍላይ ክንመሃር ይግባእ። ካብ ናይ ንሕድሕድ ምቆያቕ ውጻእ። ኣብ ኤርትራ ዲክታተር ኣሎ፣ ትምህርቲ ከም ዘየለ፣ ትምህርቲ የለን ኢኹም ትብሉ። ኣብዚ ምስ መጻኻ ተምሃር እሞ፣ እንታይ ክትገብር ክትቋየቕ ትውዕል? እንታይ ክትገብር ክትጻረፍ ትውዕል? ኣብ ኤርትራ ስራሕ የለን ኢኹም ትብሉ። ጽቡቕ፣ ኣብ ዓዲ ስራሕ መጺኻ ስራሕ። ንምንታይ ኮፍ ኢልካ ኣብ መሳኹቲ ናይ ኢንተርነት ኮፍ ኢልካ ትውዕል? ዝስርሓላ ዓዲ እንዲ ስራሕ ኣፍሪ። መንግስቲ ኤርትራ እውን ከምኡ እዩ ዝብል። ወዲ ሰብ እንተተሰዲዱ ወይ ክመሃር ኣለዎ ወይ ሰሪሑ ገንዘብ ክሕዝ ኣለዎ። ካብዚ ግን ንሕና ናጻ ኢና መንእሰያት ኤርትራ። ኣብ በለካ ለኽዓካ ምዕራባውያን ዝደረስዎ ድርሰት ኣብ ሓንጎልና ሒዝና ንኸይድ። ዲክታተር ከምዚ እዩ፣ እሳያስ እዩ ዝመርሓ፣ እሳያስ እዩ፣ ኖ፣ ከምኡ ኣይንበል። እሳያስ ሓደ ኢንተሊጀንት ናይዚ ዘለናዮ 21 ክፍለ ዘመን መራሒ እዩ። በሊሕ ናይ በላሕቲ፣ ረቂቕ ናይ ረቀቕቲ፣ ብጅግንነት ከኣ ጅግና ናይ ጀጋኑ፣ ንምዕራባውያን ክሳዱ ዘየድነነ መራሒ እንተሎ፣ መሪሕነት ህዝባዊ ግንባር ኩለን ርኢና ኢና። ኔቶ ርኢናየን ኢና፣ እዘን ማእኸላይ ምብራቕ ርኢናየን ኢና። ኩላተን መሓዮ ናይ ኣሜሪካ፣ ኢድ ናይ ኣሜሪካ ጸኒሐን። መዓስከር ትኸፍት ዲኻ ደኣ? ንሰበይትኻ ካልኣይ ሰበይትኻ ትምነየላ? ንሃገርካስ ካልእ ሰብ ትእትወላ፣ ካልእ መንግስቲ ትተኽለላ? ንስኻ ኸ ናበይ ከይዱ? እቲ ሓይልኻ፣ እቲ ፍልጠትካ፣ እቲ ጅግንነትካ ሸይጥካስ ንኻልእ ሃገር ትህቦ? ስለዚ እዘን ሞግዚት ናይ ኣሜሪካ ብምንታይ ገልጾ ብሕጽር ዝበለ መስለኩም ኣነ? ንሰበይትኻስ ካልእ ሰብኣይ ተምጽኣላ። ኣጣሚርካ ኢድካ ኻ ትርኢ። እሱ በቃ ድሌቱ እናገበራ፣ እስኻ ኸኣ በቃ ዲዘርባ ትኾን ምስኡ። ከምዚ እየን ዘለዋ ኣህጉር ዓለም። ብፍላይ ኣብዚ ማእኸላይ ምብራቕ ከምኡ ኢና ንርኢ ዘለና። ሕጂ ንኢራናውያን ኩሉ ግዜ ኣብ ኢራን ዋላ ኣብ እስራኤል ተሃርመ ኣይንገርን እንድዩ። ካብ እስራኤል ዝወጽእ ምስጢር የለን። ዋላ ፓላሶ ዕንው ዕንው ኢላ ከላ ኣይትወጽእን እያ፣ ስለ ዝቋጻጸርዎ። ዋላ ትኡ ደሎ ብፍርሒ ፍጹም ክዛረበካ ከማን ኣይክእልን እዩ። ኖ፣ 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 ኣይፍቀድን እዩ ብዛ ዓዲ ዘረባ ኣብሉኻ። ኣበይ ደኣ ኣሎ እቲ ዲሞክራሲ? ዲሞክራሲያዊት ሃገር እንተዝኸውን ደኣ ንምንታይ ሰብ ፈርሕ? ሕጂ ኩሉ ግዜ ንሕና እንታይ ብፍላይ እዘን መራኸቢ ብዙሃን እንተሪእናየን፣ በቃ ብዲክታተር፣ ዲክታተር፣ ዲክታተር ብላ ናተን ክፉእ ኣየውፅኣን እየን። ክፉእ ናይ ካልእ ሃገር እየን ደውፅኣ። ኣብ እስራኤል ዝዓኑ ዘሎ ኣይረአን እዩ። ኣብ ምዕራባዊ ዓረብ ዘሎ ግን፣ በዓል እንታይ ዝበሃል ግን፣ በቃ ሎማዓንቲ ከምዚ ገይራ ኢራን ሃሪማ፣ ኢራን ከምዚ ገይራ፣ ኣሜሪካ ከምዚ ገይራ ሃሪማ ድብል ግን የለን ዝበዝሕ። ንምንታይ? ዓለም ከምኡ እያ። ጋዜጠኛታት ዓለም ከ ከምኡ እዮም ዝገብሩ። ምኽንያቱ ናጻ ፕረስ ስለ ዘየለ ብዛ ዓለም። ስለዚ ንሕና ኤርትራውያን መንእሰያት ብፍላይ ካብዚ ማእኸላይ ምብራቕ እንታይ ንመሃር እንተኢልና፣ ዓለም ዘይፍትሓዊት፣ ዓለም ገባቲት፣ ዓለም ሰራቒት፣ ዓለም መደናገሪት፣ ዓለም ናታ ገዲፋ ዘይናታ ትምነ፣ መራሒኣ ገዲፋ መራሒ ናይ ካልኦት ትቐትል ትዘምት። ንሕና ጎይቶት ኢና ብሉኻ፣ ኣብ ደስ ዝበሎም ሃገር መዓስከር ይኸፍቱ፣ ኣብ ደስ ዝበሎም ደስ ዝበሎም ሰብ ወስዱ። ንኣብነት ከም ናይ ቬንዙወላ እንተሪእናዮ፣ ቬንዙወላ መራሓያን ሰበይታን ወሲዶሞ። መን ሓቲታ ዓለም? ኣበይ ኣላ ዓለም? ኣበይ ኣሎ እቲ ዲሞክራሲ ዝበሃል? ኣበይ ኣሎ እቲ ዩናይትድ ኔሽን ዘጽደቐቶ ሕጊ? ኣበይ ኣሎ እቲ ሂዩማኒቲ ዝበሃል ዳ? የለ። ስለዚ ንሕና ከኣ ንምንታይ ኢና ንህውትት? ዓለም ዓባይ መጽሓፍ እያ። ካብዚ ሕጂ ብፍላይ ንዓና ንኤርትራውያን፣ ንሕና ጎይቶት ኢና ንብል ስቕ ኢልና ኣይኮንናን። ጎይቶት ናይ ነብስና ኢና። ጎይቶት ናይ ሃገርና፣ ጎይቶት ናይ ባሕርና፣ ጎይቶት ናይ ሰማይና፣ ጎይቶት ናይ ምድርና፣ ጎይቶት ናይ ጎይቶት እኳ ኢና ንሕና ኣብ ትሕቲ ፈጣሪ። ንዓና ተንበርከኹ ስገዱ ድሕሪ 91 የለን ዝበለ መሪሕነት ህዝባዊ ግንባር ኣለና። ነዚ መሪሕነት እዚ ኸኣ ንሕና ስቕ ኢልና ክንቃወሞ፣ ስቕ ኢልና ክንጸርፎ እንድሕር ኮይንና፣ መጻኢ መንእሰይ ኤርትራ ኣቐዲሙ ናይ 30 40 ዓመት ዝሓስብ መሪሕነት ስለ ዘለና ክነመስግኖ ግባእ፣ ክነኽብሮ ግባእ። ኩላህና ኤርትራውያን ከኣ ነዚ መጽሓፍቲ እዚ ኣንቢብና፣ ንሕና ኸኣ እንታይ ከም ትገብር ዓለም፣ ዓለም ንዓኣ ዝጥዕማ እምበር፣ ድንጋጽ ናይ ሕብረተሰብ የብላ፣ ድንጋጽ ናይ ድኻታት የብላ፣ ድንጋጽ ናይ ዝጠመዩ የብላ፣ ድንጋጽ ናይ ዝዓረቑ የብላ፣ ድንጋጽ ናይ ዲሞክራሲ የብላ። ንዓኣ ክጥዕማ፣ ንዓኣ ሓደ ዕሱብ ኣምጻእ ኣቢላ ኮፍ ተብሎ፣ ንሕና መሪጽናካ ኣለና ተባሂሉ ይጣቓዓሉ፣ ናይ ኖቤል ሰላም ተባሂሉ ኸኣ ኣብዚ ኸኣ ዝኾነ ይሰቕልሉ ማለት እዩ። እዚ እቲ ዲሞክራሲ ናይ ዓለም። ካብዚ ግን ንሕና ንመሪሕነት ህዝባዊ ግንባር መንእሰያት ኤርትራ ብፍላይ ኣብ ዲያስፖራ ተለና ንስራሕ፣ ንመሃር፣ ሰሪሕና ገንዘብ ንሓዝ። እታ ዓለም ብመሳኹቲ ክትነድድ ከላ ብመሳኹቲ ቴሌቪዥን ክንሪኣ ኢና ዝበለ እቲ መሪሕነት ህዝባዊ ግንባር እዩ። ከምዚኣ ኢልና ኸኣ ንርኢ ኣለና ሕጂ። ከምዚኣ ኣላ፣ ከምዚኣ ኣላ፣ መንግስቲ ኤርትራ ኣይዛረብን እዩ። ዜና ናይ ዓለም የለን ኣባና። ዓለም ትሕመሰሉ፣ ንሕና ንረግኣሉ ዘመን ክመጽእ እወ። ካብዛ ኣህጉር እዚ ናብኡ ዝስደድ ከም ዘሎ ኣይትጠራጠሩ። እቶም ተሰዲድና ዘለና ንዓድና ንምለሰሉ፣ ዓድና ድሕሸሉ ዘመን ከም ዝመጽእ እመኑ፣ ኣይትጠራጠሩ። እዚ ዝብል ርድኢት ኣለኒ። ምናልባት ኣብ ኮሜንት ግደፉ ርእይቶኹም፣ ኣብ ዝመጽእ ዘሎ ፕሮግራም ብኻልእ ክንራኸብ፣ ወይ ከኣ ነዚ ሓሳብ ብሰፊሕ ኣብቲ ኮሜንት ግደፉ። ጽን ኢልኩም ዝሰማዕኹምኒ ኣዝየ ደመስግነኩም፣ ኣዝየ ደኽብረኩም። ከምቲ ወትሩ ክብርን ሞጎስን ነቶም ንስለይ ስለይኹም ኢሎም ዝሓለፉ ጀጋኑ ሰማእታትና ኹን ስንኩላትና መናእሰይ ሰማእታትና ዕም ከዓ ክብርን ሞሳን ሓበንን ዝሰማዓዮም። ዓወት ንሓፋሽ፣ ዓወተ ግርሒብ ገቢል ኤሪትራ።